تግራይ ውሽጥ ሕወሓት ተፈጢሩ ዘሎ ዘይምስማዕ ገና ይቕጽል ኣብ ዘለዎ እዋን እቲ ብጌታቸው ረዳ ዝምራሕ ንሱ ዝርከቦም ዝበዝሑ ኣባላት ድማ ካብ ሕወሓት በቲ ናይ ደብረጽዮን ክፋል ተኣልዮም ዘለው ጉጅለ ኣብ ዘውጽዎ መግለጺ ኣብ ሕወሓት እቲ ደብረጽዮን ገብረ ሚካኤል ዝምራሕ ጉጅለ ኣብ ልዕሊ ግዚያዊ ምሕዳር ክልል ትግራይ ዕልዋ መንግስቲ ክፍጽም ወዴት ይኣልም ኣሎ በመባል ከሲሱ እቲ ናይ ጌታቸው ረዳ ጉጅለ ብ18 መስከረም ኣብ ዘውጽኦ መግለጺ ነቲ ናይ ደብረጽዮን ጉጅለ ሕጋውነት ዘይብሉ ኢሉ ድሕሪ መግለጽ ኣብ ትክልል ከኣ ኣብ ልዕሊ ዝኾነ ይኹን ትካል ስጉምቲ ክወስድ መሰል የብሉን በመባል ነቲ ናይ ደብረጽዮን ጉጅለ ሞራላውን ፖለቲካውን ማሕበራውን ሕጋውነት ዝጎደሎ ጉጅለ ምዃኑ ንጹር ክንገብር ንደሊ ኢሉ እቲ መግለጺ ወሲኹ ግዚያዊ ምሕዳር ክልል ትግራይ እቲ ናይ ደብረጽዮን ጉጅለ ንሕግን ስርዓትን ጥሒሱ ክኸይድ ክፈቅደሉ የብሉን ሕጋውነት ድማ ክምለስ ኣለዎ እውን ኢሉ ኣሎ ኣብዚ መግለጺ ቀጺሉ እቲ ብጌታቸው ረዳ ዝምራሕ ጉጅለ ስምምዕ ፕሪቶሪያ ንምትግባር ሙሉእ ብምሉእ ተወፊ ይሰርሕ ከም ዘሎን ይኹን እምበር እቲ ናይ ደብረጽዮን ጉጅለ ነዚ ኣብ ምልክት ሕቶ የእትወሎ ነቲ ብመስዋእቲ ህዝቢ ትግራይ ዝተረኽበ ዓወት ድማ ንድሕሪት ይመልሶ ኣሎ ብምባል ከሲሱ ናብ ሕወሓት ኣብ ዘመሓላለፎ መልእኽቲ ድማ ህዝብን ኣባላት እቲ ሰልፍን ሓቢሮም ብምስራሕ ኣንጻር እዚ የዕናዊ ክፋል ከቃልሱ ኣለዎም ብፍላይ ድማ ናብቲ ክልል ዕንወት ከየምጽኡ ከለዉ ስጉምቲ ክውሰድ ኣለዎ ብምባል ጻውዒቱ ኣቕሪቡሎ ከም ዝከር ምስ ምክያድ መበል 14 ጉባኤን መምላስ ሕጋዊ ኣፍልጦን ሕወሓትን ተታሒዙ ቃልዕ ዝወፀ ውሽጣዊ ፖለቲካዊ ወጥረ ዓለወት መራሕቲ ትውድብ ብዝተፈላለየ ምኽንያታትን ኣጋጣሚታትን ረሲኑ እናወሰኸ ዝኸይድ ዘሎ ኣብ ዝሓለፈ ቀረበ መዓልታት ከኣ እቲ ብኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ንጌታቸው ረዳ ዝርከቦም 16 ኣባላት ናይቲ ካልእ ጉጅለ ብጀካቲ ኣብ ሕወሓት ካብ ዝነበሮም ስልጣን ምእላዩ ጠቕሊሉ ካብ ኣባልነት ሕወሓት ከኣልዮም እዩ ወሲኑ ነይሩ ቱርኪ ኣብ መንጎ ኢትዮጵያን ሶማልን ተፈጢሩ ዘሎ ወጥረ ንምሕዳእ ኣብ ምሽምጋል ተጸሚዳ ኣብ ዘላትሉ እዋን ክሳብ ሕጂ ንክልቲአን ሃገራት ንምርኻብ ዝተገብረ ፈተነ ከም ዘይተዓወተ ተገሊጹ እዚ ይኹን እምበር ሕጂ ቱርኪ ሓድሽ ኣብ መንጎ ሶማልያን ኢትዮጵያን ዝግበር ሽምግልና ከይተጀመረ እንከሎ ነተን ሃገራት በበይነን ከተዘራረበን ተደሊ ምህላዋ ሚድል ኢስት ኦንላይን እትበሃል ማዕከን ሓቢራ እታ ማዕከን ንመግለጺ ሚኒስትሪ ወጻኢ ጉዳያት ቱርኪ ሃካም ፊዳን ጠቒሳ ዘርጊሓቶ ኣብ ዘላ ጸብጻብ ቱርኪ ምስ ሶማልያን ኢትዮጵያን ብተናጸል ብምዝርራብ መጀመርታ ኢትዮጵያ ምስ ርእሰ ምሕዳር ሶማሊላንድ ዝፈረመቶ ስምምዕ ብዝምልከት ምስ ኢትዮጵያ ክትዛተ ምዃናን ብድሕሪኡ ድማ ምስ ሶማል ድሕሪ ምዝርራብ ንኽልቲአን ሃገራት ናብ ሓደ ማኣዲ ብምምጻእ ክትሽምግል መደብ ከም ዘለዋ ከም ዝገለጸ እያ ሓቢራ ቱርኪ ክሳብ ሕጂ ኣብ መንጎ ኢትዮጵያን ሶማልያን ዝርብ ንኽካየድ ክልተ ግዜ ፈተነታት እኳ እንተገበረት ኣብ ክልቲኡ ዙርያታት ግን እቲ ዝርብ ብዘይፍረ ተዛዚሙ ኣብቲ ብሽምግልና ዝተገብረት ዝርባት ከኣ ሚኒስትራት ወጻኢ ጉዳያት ክልቲአን ሃገራት ፊት ንፊት ተራኺቦም ከዘራረቡ ፈቃደኛታት ዘይነበሩ ኮይኖም ብተዘዋዋሪ بمنقد تركيا مززراربون يرم حجقن تركي نزين ملواتن زقبر زته فره خركبون مجمرتا مسكلتين هاجرات ببينن كتزرارب مخوانا منيستر قدايات وصايت هاجر حكم فيدان حبيرو لا ኣብ ኢትዮጵያ ከተማ ጎንደርን ከባቢኣን ዝካየድ ዘሎ ምልውዋጥ ተኽሲ ዕጡቓት ምልሻ ፋኖን ሰራዊት ፌደራልን ክብን ለጠቕን ዝብል ኮይኑ ዛጊት ብውሕዱ 2 ሰባት ምሞቶምን ተወሳኺ 3 መቑሳሎምን መራሕቲ ሃይማኖት ካብቲ ቦታ ንማዕከናት ሓቢሮም ካብ ግዳያት እቲ ሓደ ኣብ ቀጽሪ ቤተ ክርስቲያን ተዓቒቦም ኣብ ዝነበሩ እዋን ከም ዝተጎድአ ኣካየዲ ስራሕ ሆስፒታል ጎንደርን መራሕቲ ሃይማኖት ናይቲ ቤተ ክርስቲያንን ገሊጾም ኣለዉ ንድሕነቱ ብምስጋእ ሽሙ ክዕቀበሉ ዝሓተተ ሰራሕተኛ ሆስፒታል ጎንደር ብውሕዱ 10 ሰባት ንሕክምናዊ ኣገልግሎት ናብቲ ሆስፒታል መምጽኦም ማዕከናት ክሕብርን ከሎ ካብ መንጎኦም ዛጊት ዝሞት እንተልዮም ግን እቲ ሓበሬታ ኣየነጸረን ብተወሳኺ ምስ ማዕከናት ዝርብ ዘካየዱ ነበርቲ እታ ከተማ ብሰንኪቲ ምልውዋጥ ተኽሲ ገለ ኣባይቲ እውን ዓንዮም ምህላዊ ሓቢሮም ኣለዉ ኣብ ሰዓታት ድሕሪ ቀትሪ እቲ ተኽሲ ብመጠኑ ከም ዝሃደአ ዝገለጹ ነበርቲ ምሕዳር እታ ከተማ እውን ኣቋሪጹ ዝነበረ ህዝባዊ ኣገልግሎት መጀመሩ ሓቢሩሎ ኣብ ሱዳን ብፍላይ ድማ ኣብቲ ምስ ኤርትራ ዘዳወብ ኣብ ምብራቕ ሱዳን ዝርከብ ዞባ ከሰላ ሕማም ኮሌራ ኣስፋሕፊሑ ኣብ ዘለወሉ እዋን ብወገን ኤርትራ ወፂኡ ኣብ ዘሎ ዜናታት ኣብ ንዑስ ዞባ ተሰነይ ኣብ ወቕቲ ክራማት ዝኽሰቱ ሕማማት ብሓፈሻ ድማ ኣብ ንዑስ ዞባ ተሰነይን ከባቢኡን ኣብ ወቕቲ ክራማት ዝኽሰቱ ሕማማት ብሓፈሻ ዓሶን ማይ ወለድን ሕማማት ድማ ብፍላይ ንምክትኡ ተራ ሕብረተሰብ ኣብ ትግባረ ሜላታት ምክልኻል ክዓዝዝ መዘኻኸሪ ከም ዝቐረበን ጎስጓስ ይካየድ ምህላውን ተገሊጹ ሓላፊ ቤት ጽሕፈት ጥዕና ኣብቲ ዞባ ኣብ ዝሃቦ ኣስተምህሮ
مزله طور كرامات ترئيه محللفت حمامات كخصت نبور مخانه بمتقاس موحاس نصحنا اكلاتن اكابن قند اغابب مكلخال سلازخونه حزبي بعذب كنطفلو كم زتحساسبته قاليصو اما حداري اتنو الزباب توسخي طعنا حبرتسب مرغاص بموياويان زوهاب مخري بغبا اب تግባር كوعل بمزخر ترى ام حدرته اكابن نبتن كعز صاوعيت اغريب الله كم زفلت ابتي ابز مس ايرترا زدواب زوبا كسلا ابز اوان بماي زغصرو بحمام كوليرا زتتحزو كم زلو ود حورات هاغرات افليطيو ازي مسكراماتكم دما بسنك صريته زي حلو اكبابن زي وحس تقاقم عين مدرن بباكتيريا زي سعب حمام تلابعي بمخانو ايرترا نتي مسودان بوغن كسلا زلوا دوب كم زعصوته ابز حلفه زيناتا تغليص نيريو ابز وانكا ازم مس بزحماين مچقاو كبابن بسنك صريته زي حلونا كابن زمص حمامات نمكلغال ابتسنين كبابيان استمهرو توهيبولا حد منغستاو بعد سلطان للمعات وي ايغاد نيتيبيان سومالن مقرب توغسو موساد تغليصو ازي زتحبره وانا صحفي ايغاد دكتور ورقنه غبيهو زمرحو العلواي الاخ نايتو زباو ودب نمقاديشه بمبصح مس بريزيدنت سومال حسن شيخ محمودن منستر غدايات وصاي زركبم كالو سب سلطانه هاغرن دحر مزرابيو كلتين وغنات ابز سالسزي ابز كايد وركب بزعبه صاتن رغاتن تزوبا بمتكوار كمز تمايت اكون تترغاغصه مس ايثيوبيا بزعبه مقرب استوسد توغسو اي تقصن انتخونه اور علامه عدت وانا صحفي ايغادنا مقاديشو نتي انغف حزم مصزلو زمدنا منغستات ايثيوبيان سومالن مقرب مخانو دبلوماسياتات اميتم اذن ايغاد تبغسو ناي امريكا كينيان جيبوتن دغف كمزلو تحبيرو بريزيدنتات كينيان جيبوتن مراحتي ايثيوبيان سومالن باكل نمرخابم باب وغنوم زكايدو صعرتات اي تعوتن ايثيوبيا افدغ بحر نمونان مستا سومال كملولاويت اكالات تريار اسم محدار سوماليلاند زختمتو ناي مردا سنت كي تسرزه مستا زخون عين زتا كم زي تكايديا سومال كتغلص صنحت تركا لاي معبل فنجره بوحدو 17 كم زموتون لعل 450 كم زقسلون منستر طعنات هاجر افليتو عطق وجل حزب الله زتقملو زنبره ووكي توكي وي مراخب راديو اب دوباو كبابيتات رئيس ختمه بيروت غولغول بيكان دوباو ليبانوسن يتفنجرو قال كابت فنجاراتات اب وان سرعات قبري كابتن ابز حلف سولوس بزقاطم فنجار زموتو 12 ابالات حزب الله كم زتفصمه منستر طعنات هاجر افليتو حزب الله نتمتقعته اسرائيل كم زفصمته كخسسن كله اتهاجر جن زاغيت ذهبت رئيته يلن منستر مكلخال اسرائيل يوآف غالانت حدش معراف نايتو خينات ابز غلصل اوانن كفله سراويت اسرائيل ناب سمين داغما يابزو وافرول زل اوانن يو اتمتقعتي تفصيمو زلا وانا صحفي ودو حورات هاغرات انطونيو غوتيريز بزعباتي بقلطف زحنباب زل معبالتات كسعبو زخلن حدغا زطنقق كوينو كلهم وغنات لعلم التهدا خغبرو صاوعيت اغريبولا دحرتي اب قازا امونغو اسرائيلن حماسن زتبغسه سغرو دبو كوينات كل مدايو غچت كيفطر سغات انا وسخه يلا نحجز تدالو الزيناتات ازينيرو بكالك سب نرغب سلام نعخم